ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጽባሕ ሰንበት 1 መጋቢት መጋረጅኡ ዝዓጹ ዙር ሩዋንዳ ሎሚ ቀዳም 28 ለካቲት ብሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሙሳንዘ ተበጊሶም ኣብ ርእሰ ከተማ ሩዋንዳ ኪጋሊ ትዛዘም 147.2 ኪሎ ሜተር ዝርሕቐታ ውድድሮም ኣካይዶም። ጽባሕ ሰንበት እትካየድ ሻምነይቲ መድረኽ ኣብ ርእሰ ከተማ ኪጋሊ ትካየድ ከም ምዃና መጠን ንብጫ ማልያ ንምዕዋት ናብዚ ውድድር ዝኣተዉ ኣባላት ሃገራዊት ጋንታ ብሽክለታ ኤርትራ እታ እንኮ ግዜኦም ከመሓይሹላ ዝኽእሉ መድረኽ እዛ ሻውዐይቲ መድረኽ እያ። ኣብዛ መድረኽ ኣብ ግዜ ዝኾነ ግዙፍ ለውጢ ምስ ዘይገብሩ ብጫ ማልያ ከም ዘይናቶም ወሲዶም ኣንፈቶም ናብ ናይ ነጥቢ ቀጠልያ ማልያ ዝገብርሉ መንገዲ ሃሰው ምባል እዩ ክኸውን። ነዛ ብኸቢድ ዝናብ ተሰንያ ዝተኻየደት ሻውዐይቲ መድረኽ ኣባል ሶዳል ኩክስቴፕ ዴቨሎፕመንት ቲም ብራዚላዊ ሄንሪከ ብራቮ ንውድድሩ ብ3 ሰዓትን 20 ደቂቕን 59 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ9 ካልኢት ድሒራ ካብ ዝመጸት ጉጅለ ቤልጅማዊ ኣባል ሎቶ ሉቃስ ቫንጊልስ ካልኣይ ተርታ ክሕዝ እንከሎ፣ ኣባል ሃገራዊት ጋንታ ብሽክለታ ኤርትራ ሄኖክ ሙሉብርሃን ድማ ኣብዚ ውድድር ንኻልኣይ ግዜኡ ሳልሳይ ተርታ ዝሓዘሉ ደረጃ ኣመዝጊቡ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንምልከት፣ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ብ15 ካልኢት ድሒሩ ታሽዓይ፣ ኣባል ባይክ ኤድ ኤቨን የማነ ብ27 ካልኢት ድሒሩ መበል 15፣ ኣባል ኢስታንቡል ቲም ዓወት ኣማን ብ34 ካልኢት ድሒሩ መበል 17፣ ኣባላት ሃገራዊት ጋንታ ኤርትራ ናታን መድሃኔ ብ38 ካልኢት ድሒሩ መበል 19፣ ሻምፒዮን ኤርትራ ናሆም ዘርኣይ ዓዲ ሙሳ ብ43 ካልኢት ድሒሩ መበል 21፣ ኦሎምፒካዊ መርሃዊ ቅዱስ ብ48 ካልኢት ድሒሩ መበል 25፣ ብ2 ደቂቕን 42 ካልኢትን ድሒሮም ኣባላት ኢስታንቡል ቲም መትከል ኢዮብ መበል 50፣ ናትናኤል ብርሃነ መበል 51፣ ኣባል ባይክ ኤድ ዩኤል ሃብተኣብ ብ3 ደቂቕን 3 ካልኢትን ድሒሩ መበል 55፣ ኣባል ኢስታንቡል ቲም መዋእል ግርማይ ብ32 ደቂቕን 58 ካልኢትን ድሒሩ መበል 65 ተርታ ሒዙ ሕንጻጽ ረጊጹ። ሻውዐይቲ መድረኽ ኣብ ናይ ግዜ መሪሕነት ዘምጸኦቶ ለውጢ የለን። ኣባል NSN ዴቨሎፕመንት ቲም ጀርመናዊ ሞርቲዝ ክሬቺ ብ21 ሰዓትን 9 ደቂቕን 8 ካልኢትን መሪሕነት ዙር ሩዋንዳ ዓቂቡ ናብታ ብዙሕ ፍልልያት ክትፈጥር ትጽቢት ዘይግበረላ ኣብ ውሽጢ ከተማ ኪጋሊ ትካየድ ናይ ቸርኪቶ ውድድር ኣትዩ ኣሎ። ጀርመናዊ ኣባል ረምበ ዮናስ ኣዳሚትስ ብ2 ደቂቕን 8 ካልኢትን ድሒሩ ካልኣይ፣ ኣባል ሎቶ ቤልጅማዊ ድዋርተ ማሪቮት ብ2 ደቂቕን 32 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ኣብ ናይ ግዜ ውድድር ዘለዎም ደረጃ ምስ እንዕዘብ፣ ኣብዛ መድረኽ ሳልሳይ ተርታ ዝሓዘ ሄኖክ ሙሉብርሃን ብ4 ደቂቕን 41 ካልኢትን ድሒሩ ናብ 10ይ ተርታ ደይቡ። ያፌት ሙሉጌታ ምስ ሄኖክ ብተመሳሳሊ ግዜ ድሒሩ መበል 11፣ ዓወት ኣማን ብ5 ደቃይቕ ድሒሩ መበል 13፣ ኦሎምፒካዊ መርሃዊ ቅዱስ ብ5 ደቂቕን 11 ካልኢትን ድሒሩ መበል 14፣ ኤቨን የማነ ብ5 ደቂቕን 45 ካልኢትን ድሒሩ መበል 16፣ ናታን መድሃኔ ብ6 ደቂቕን 28 ካልኢትን ድሒሩ መበል 24፣ ናሆም ዘርኣይ ብ11 ደቂቕን 10 ካልኢትን ድሒሩ መበል 30፣ ዩኤል ሃብተኣብ ብ35 ደቂቕን 18 ካልኢትን ድሒሩ መበል 50፣ መትከል ኢዮብ ብ36 ደቂቕን 26 ካልኢትን ድሒሩ መበል 52፣ ናትናኤል ብርሃነ ብ37 ደቂቕን 24 ካልኢትን ድሒሩ መበል 53፣ መዋእል ግርማይ ብ1 ሰዓትን 18 ደቂቕን 39 ካልኢትን ድሒሩ መበል 64 ተርታ ሒዞም ናብ መዛዘሚት መድረኽ ኣትዮም ኣለዉ። ብነጥቢ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ111 ነጥቢ መሪሕነት ቀጠልያ ማልያ ተረኪቡ። ኣባል ሎቶ ቤልጅማዊ ማውሮ ካይሊትስ ብ100 ነጥቢ ናብ ካልኣይ ተርታ ወሪዱ። እስጳኛዊ ኣባል ሶዳል ኩክስቴፕ ሆደይ ሙኖዝ ብ86 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ28 ነጥቢ መበል 16፣ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ብ23 ነጥቢ መበል 21፣ ኣባል ባይክ ኤድ ኤቨን የማነ ብተመሳሳሊ 23 ነጥቢ መበል 22፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ12 ነጥቢ መበል 32፣ ኣባል ኢስታንቡል ቲም ዓወት ኣማን ብ7 ነጥቢ መበል 39፣ ኣባል ባይክ ኤድ ዩኤል ሃብተኣብ ብተመሳሳሊ 7 ነጥቢ መበል 40፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ብ3 ነጥቢ መበል 48 ተርታ ሒዙ ኣሎ። ጀርመናዊ ኣባል ረምበ ሚጌል ሄደማን ብ38 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ዓቂቡ ናብ መዛዘሚት መድረኽ ኣትዩ ኣሎ። ኒውዚላንዳዊ ኣባል ሎቶ ግሩፕ ዋንቲ ሬበን ቶምፕሶን ብ27 ነጥቢ ካልኣይ፣ ኣባል NSN ዴቨሎፕመንት ኣውስትራልያዊ ዛክ ሜሬጅ ብ22 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ12 ነጥቢ 10ይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ6 ነጥቢ መበል 17፣ ናሆም ዘርኣይ ዓዲ ሙሳ ብ4 ነጥቢ መበል 22 ተርታ ሒዙ ኣሎ። ኣባል ሎቶ ቤልጅማዊ ድዋርተ ማሪቮት መሪሕነት ብሉጽ መንእሰይ ካብ ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ተረኪቡ። ኣማኑኤል ደስታ ብ41 ካልኢት ድሒሩ ካልኣይ፣ ሆላንዳዊ ኣባል ፒክኒክ ጆርገን ዘመርማንድ ብደቂቕን 41 ካልኢትን ድሒሩ ሳልሳይ፣ ብ2 ደቂቕን 9 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ያፌት ሙልጌታ ሻድሻይ፣ ብ3 ደቂቕን 13 ካልኢትን ድሒሩ ኣባል ባይክ ኤድ ኤቨን የማነ ታሽዓይ፣ ኣባል ኢስታንቡል ቲም መዋእል ግርማይ ድማ ብልዕሊ 1 ሰዓትን ርብዕን ድሒሩ መበል 27 ተርታ ሒዙ ኣሎ። ብጋንታ ሎቶ ግሩፕ ዋንቲ ብ63 ሰዓትን 36 ደቂቕን 21 ካልኢትን መሪሕነት ዙር ሩዋንዳ ዓቂባ። ሃገራዊት ጋንታ ብሽክለታ ኤርትራ ብ3 ደቂቕን 11 ካልኢትን ድሒራ ናብ ካልኣይ ተርታ ደይባ። NSN ዴቨሎፕመንት ቲም ብ4 ደቂቕን 36 ካልኢትን ድሒራ ሳልሳይ ተርታ ሒዛ። ንኤቨን የማነ፣ ዮኤል ሃብተኣብን ዝሓዘት ባይክ ኤይድ ብ28 ደቂቕን 26 ካልኢትን ድሒራ 10ይቲ፣ ንመዋእል ግርማይ፣ ናትናኤል ብርሃነ፣ ዓወት ኣማንን መትከል ኢዮብን ዝሓዘት ኢስታንቡል ቲም ድማ ብ1 ሰዓትን 9 ደቂቕን 33 ካልኢትን ድሒራ መበል 12 ተርታ ሒዛ ኣላ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ንማልያታት ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን ሒዙ ናብ መዛዘሚት መድረኽ ኣትዩ ኣሎ። ዙር ሩዋንዳ ጽባሕ ሰንበት 1 መጋቢት ብሻምናይ መድረኹ መጋረጁ ክዓጽ እዩ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ኪጋሊ ዘካይድዋ 99.5 ኪሎ ሜተር ዝርሕቐታ ውድድር ብምክያድ ውድድሮም ክዛዝሙ እዮም። ናይ ሓደ መዓልቲ ናይ ክላሲክ ውድድር ኦምሎፕ ኒውስባል ቀዳም 28 ለካቲት ንመበል 81 ግዜኡ ኣብ ቤልጁም ተኻይዱ። ኣብዛ ናይ ሓደ መዓልቲ ናይ ክላሲክ ውድድር ድማ ተቐዳደምቲ 207.2 ኪሎ ሜተር ዝርሕቐታ ውድድር እዮም ሸፊኖም። ኣብዛ ውድድር ብማልያ ሓዳስ ክለቡ ፋልማይ ጸወቱ ኣብ ምክያድ ዝርከብ ኣባል ቲም ቪዝማ ቤልጁማዊ ቲሞ ኬሊች እዩ። ነዛ መድረኽ ክዕወተላ ቅድመ ግምት ዝረኸበ ኣብዚ ዓመት ኣብ ናይ ጽርግያ ውድድራት ብሽክለታ ናይ ፈለማ ውድድሩ ኣብ ምክያድ ዝርከብ ሆላንዳዊ ክኢላ ናይ ክላሲክ ውድድራት ማቲው ቫንደርፖል እዩ። ድሕሪ 8 ኪሎ ሜተር ምጅማር ውድድር ንሆላንዳውያን ጃልየት ክሪጅሰን፣ ቲሞ ዲዮንግን ቤልጁማዊ ሚሸል ላምቤርችን ዝሓዘት ቀዳመይቲ ጉጅለ ቆይማ። ኣብ 14 ኪሎ ሜተር ቲሞ ዲዮንግን ሚሸል ላምቤርችን ሓደጋ ኣጋጢምዎም ሆላንዳዊ ጃልየት ክሪጅሰን በይኑ ክምርሽ ተገዲዱ። ኣብ 39 ኪሎ ሜተር ካብ ዓባይ ጉጅለ ዝመለቑ ፈረንሳውያን ኣሌክስ ሬናርድ፣ ክለመንት ኣሌኖን ኣሌክሰይ ብሩነልን ቤልጁማዊ ቪንሰንት ቫን ሄሜለንን ነቲ ኣብ ቅድሚት ዝነበረ ኣባል ጃይኮ ኣልኡላ ጃልየት ክሪጅሰን ተጸንቢሮሞ። ቁጽሪ ኣባላት ቀዳመይቲ ጉጅለ ድማ ናብ ሓሙሽተ ተቐዳደምቲ በሪኹ። ኣብ ዝሓለፉ 3 ዓመታት ኣብ ዝተኻየዱ 213 ናይ ሓደ መዓልቲ ውድድራት ኖርዌጃዊት ክለብ ኡኖ ኤክስ ፕሮ ብውሕዱ ኣብ 43 ውድድራት ሓደ ካብ ኣባላ ኣብ ፖድየም ኣደይባ። ኣባል NSN ቢንያም ግርማይ ኣብዛ ውድድር ማልያ ቁጽሪ 101 ለቢሱ ኣሎ። ኣብ 118 ኪሎ ሜተር ኣብ ዝኣተወቶ ውድድራት ኣድማዒት ኮይና ትወጽእ ዘላ NSN መሪሕነት ዓባይ ጉጅለ ተረኪባ። ፋልማይ ናይዚ ዓመት ውድድሩ ኣብ ምክያድ ዝርከብ ማቲዩ ቫንደርፖል ኣብ ናይ ሓደ መዓልቲ ውድድራት ካብ ዝጀመሮም 100 ውድድራት ኣብቶም 65 ምስ ቀዳሞት 10 ጸወት ወዲኡ። ኣብ 156 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 25 ካልኢትን ናይ ግዜ ጋጋ ኣንጺፋትላ። ጸወታ ንኽዛዘም 44 ኪሎ ሜተር ምስ ተረፎ ኣባል ዩናይትድ ኣራብያን ኤምሬትስ ቤልጂማዊ ፍሎሪያን ቨርመርችን ኣባል ኣልፔሲን ፕሪምየር ቴክ ማቲ ቫንደርፖልን ካብ ዓባይ ጉጅለ መሊቖም። ጸኒሑ ኣባል ሬድ ቡል ቦራ ቫን ዳይክ ተሓዊስዎም። ጸወታ ንኽዛዘም 42 ኪሎ ሜተር ምስ ተረፎ ናይ ቫንደርፖል ጉጅለ ንቐዳመይቲ ጉጅለ ተሓዊሳታ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 55 ካልኢታት ተዓቂኑ። ጸወታ ንኽዛዘም 16 ኪሎ ሜተር ምስ ተረፎ ማቲው ቫንደርፖል ናህሪ ወሲኹ ንቕድሚት ገስጊሱ። 26 ካብ 56 ዓወታት ማቲው ቫንደርፖል ኣብ ናይ ሓደ መዓልቲ ውድድራት ዝተጓናጸፈን እዩ። ቫንደርፖል ንመወዳእታ ግዜ ናይ መድረኽ ዓወት ዝተጓናጸፈሉ ቅድሚ 190 መዓልታት ኣብ ሳልሳይ መድረኽ ዙር ረነው እዩ። ጸወታ ንኽዛዘም 10 ኪሎ ሜተር ምስ ተረፎ መራሒ ቫንደርፖል ንኣባል ቦራ ቲሞ ቫን ዳይክን ኣባል ዩናይትድ ኣራብያን ኤምሬትስ ቨርመርችን ናይ 38 18 ካልኢት ንዓባይ ጉጅለ ድማ ናይ ደቂቕን 10 ካልኢትን ናይ ግዜ ጋጋ ኣንጺፍለን። ቫንደርፖል ዝሕዞ ኣይረኸበን ንውድድሩ ብ4 ሰዓትን 53 ደቂቕን 55 ካልኢትን ብምዝዛም ኣብ ፋልማይ ናይ ጽርግያ ውድድሩ ፋልማይ ዓወቱ ብምምዝጋብ 400 ነጥቢ ወሲዱ። ወዲ ሃገሩ ኣባል ሬድ ቡል ቦራ ቲም ቫን ዳይክ ብ22 ካልኢት ድሒሩ ካልኣይ ተርታ ብምሓዝ 320 ነጥቢ ክወስድ እንከሎ፣ ቤልጅማዊ ኣባል ዩናይትድ ኣረብያን ኤሚሬትስ ፍሎሪያን ቨርመርቸ ድማ ብ24 ካልኢት ድሒሩ ሳልሳይ ተርታ ብምሓዝ 260 ናይ UCI ነጥቢ ወሲዱ። ኣብዚ ናይ ውድድር ዓመት ክልተ ዓወታት ተጎናጺፉ ናብዚ ውድድር ዝኣተወ ኣባል NSN ኤርትራዊ ቢንያም ግርማይ ካብ ዕዉት መድረኽ ቫንደርፖል ብ3 ደቂቕን 46 ካልኢትን ድሒሩ መበል 61 ተርታ ሒዙ ሕንጻጽ ረጊጹ። ዕዉት ናይዛ ውድድር ማቲው ቫንደርፖል ድምር ዓወታቱ ናብ 57 ኣበሪኹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ።